ሰላማት። ኣብ ናይ ሎሚ መደብና ካብ ንሪኦም ብሪላንት ስማርት ኮይኑ በቃ ስማርት ሌጋንሲ በቃ ብዛዕባ ተቃዋሚ ተዛሪበ ይፈልጥ። ነዚኣ ነዚ ወዳኢ ተባይ፣ ወዳኢ ተባይ፣ ወዳኢ ተባይ፣ ወዳኢ ግደፍ። ጋዜጠኛ ኒሕኒ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ንኸድላ መደብ። ስምዒት በሲሉ ዝበሃል ሰብ እኮ መዓስ ሓያል ይኸውን፣ መዓስ ለዋህ ይኸውን፣ መዓስ ጎራሕ ይኸውን ሚዛኑ ዝፈልጥ እዩ። እዞም ብስምዒት ዘይበሰሉ ኸ፣ ኣነ እኮ እንተ ሓሪቐ መትሓዚ የብለይን፣ እንተ ተቐይመ ኣብዛ ኩርምተይ እያ ድሕስ ኢሎም ውዑያት፣ ተባኣስቲ፣ ኮረይቲ። ነዞም ከምዚኦም ዓይነት ሰባት ብስምዒት ዘይበሰለ ክትራኸብ ኣይትኽእልን ኢኻ። ትርጉም ዘለዎ ዕላል ከተዕልል ኣይትኽእልን ኢኻ። ኣይትራኸብን ኢኻ። ብስምዒት ኣይርድኣካን እዩ። ኣይትርድኣካን እዩ። ብስምዒት ተደይ በሲሉ ሰብ ኣብ ሓዳሩ ሰላም ኣይህልዎን እዩ። ምኽንያቱ ሓሙሽተ ዓይነት ፍቕሪ ኣሎ። ግዜ ድያ ትደሊ? ምኽባር ድያ ትደሊ? ሓገዝ ድያ ትደሊ? እንታይ ድያ ትደሊ? እንተፈሊጡ እሱ ዝደልዮ ጥራይ ኣይኮነን ዝህብ፣ ንሳ ትደልዮ እዩ። ብስምዒት ዘይበሰለ ተኾይኑኸ? እብላ ኣለኹ፣ እስትያ ኣለኹ፣ ንብረት ገዚኤላ እንታይ ጎዲልዋ ዝብል ብዙሕ እዩ። እዚኦም እቶም ስምዒት ዘይበሰሉ እዮም። ቧዕ፣ ከመይ ድዩ እቲ ዓዲ? ከመይ እቲ ዓዲ ባጤንካ? ከምዚ ኮነን እቲ ዓዲ። ያ ማራ ዝገርመኩም ገለ መለ። ንስኹም በዚ ትግረሙ ኣለኹም። በዚ ትግረሙ ኣለኹም። ወዳ ቅምቀም ከሎ። እንታይ ይዛረብ ኣለኻ? ጎደና ይዕጾ። ኩሉ ኣብ ኣርባዕቲኡ ወገን ጎደና ይዕጾ። ተረዲኻኒ ኣለኻ? ዋላ ሓንቲ ጽንጻ ኣይኮነን፣ ጻጸ ኣይኮነን፣ ዋላ ሓንቲ ድሓልፍ ሰብ የለን። ተረዲኻኒ ኣለኻ? ምስኡ ኸዓ ታንክታት፣ ነፈርቲ ኲናት፣ ናፓልማት፣ ቢኤማት፣ ሚሳይላት፣ ፋሉላት። ብሪምሪም ናይ ሰማይ ተፈንጨለ ሓዊ። ሻድሻይ ወራር ድዩ ባጤንጋ ትሕከየና ዘለኻ? ዓጀባ ዋርዋር እምበር እንታይ ኢኻ ትዛረብ ዘለኻ? እዋእ፣ ባጤንጋ ዘይትዓርፍ ግማሲ፣ መገሻ መጺኻ ዘይትዓርፍ። ደኺምካ ኣለኻ ባጤንጋ? ባባ ዘይከለስኩ? ጌኩም ባ ዘይከለስኩ? ክትቅጽል ኢኻ? ሽቑል ገለ። ደሓር። ሽቑል ተሻቕል። ጽናሕ ባ፣ ጽናሕ ባ፣ ናይዚ ክውዳእ ኢልካ ባ። ሕጂ ምስ ደከልኩ ገለ መለ። ባጤንጋ ኑክታ ድዩ? ኣታ ላይፍ እምበር ኣታ ተኾንካ ኢኻ እታ ወዲ ሽቑይ። እንታይ እሞ ከንክተልካ እያ፣ እንታይ እሞ ሓኬና ኢልካ። ንሕኬካ ኣለኹ። ሕራይ፣ ሕራይ፣ ቀጽል። ተዓጺ ከሎ ገለ መለ። ኣነ ኸ፣ ቴኒ ንዓኪ፣ እታ ደንጎላ ትውርውር ዝነበረት ዘምዘምያ፣ እታ ዘምዘምያ፣ ኮልቲ እንድያ ዓጢቓ። እዚ ኩሉ ተዓጻጺ ከሎ ገለ መለ ገለ። ሲያራይ ሒዘ፣ በልበል፣ በልበል እንዳበልኩ ብለካ ድቕድቕ ኣይብለንን ኣብኡ። ኣለኻ ዶ ወዲ ሽቑይ? ጠፊኤ እንደ ነዳ። ኣበይ ጠፊእኻ? ዓንተዋይ፣ ኣብዚ ክትብለኒ ትኽእል ኢኻ። ኣይትረኽበንን ኢኻ ባጤንካ ዓርከይ። እሞ ክምለሰካ እምበር፣ ካበይ ኢኻ ጠፊእካ ዘለኻ? ኣይትረኽበንን ኢኻ። ኣይትረኽቦን ኢኻ፣ ተጠፊኡ ሓንሳብ ወዲ በቃ፣ ኒው፣ ኣይትረኽቦን። ኒው፣ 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 ኒው። ኣይትረኽቦን፣ ቀጽል ባጤንካ ዓርከይ፣ ኒው ደሎ። ወይስ ደሓን ብዝኾነ ድቕድቕ ምስ በልክዎ ድብለካ? ተጊገ። እዚ ኩሉ ፋሉላት፣ ቢኤማት፣ ነፈርቲ ኲናት ትብለካ ናብ ልዕለይ። ያ መነዲኡ ኢለ ብለካ፣ ሽጉጠይ ኣውጻእ ኢለ ብለካ፣ ቃዕ ቃዕ ኢለ ወጽእ ኣለኹስ። ተንጋርድ። ያስኻ ዲኻ ገለ ይብላኒ? ኬፍ ዘይብሉ፣ ኩሉ ተዓጻጺ ከሎስ በዚ ትሓልፍ ኢሎም። ማሺ ማሺ ገለ ኢሎም። እቶም ናይቲ ዓዲ ጋርድ እፈልጡኻ ድዮም? ከመይ ገይሮም ይፈልጡኻ ደኣ? ወዲ ገዛ። ወዳኢ ተኸ፣ ወዳኢ ተኸ፣ ወዳኢ ተኸ፣ ወዳኢ ተኸ፣ ግደፍ! ጋዜጠኛ ንሕኒ! ግደፍ! ግደፍ! ጋዜጠኛ ንሕኒ ግደፍ! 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 ወይለከ ጋዜጠኛ ንሕኒ ግደፍ! ኣይወ! ሰይ! ብሩኽ ሰንበት! ግደፍ! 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 ወዳኢ ተኸ! ሃብቲ ሳንተይ! ቅያር ዜና! ግደፍ! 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 ሰይ! ሰይ! ሰይ። ብሪልያንት ስማርት ኮይኑ፣ በቃ ስማርት ሌጋንሲ። በቃ ብዛዕባ ተቃዋሚ ተዛሪበ ይፈልጥ። ነዚ ህዝብን ነዛ፣ ኣነ ዩቲዩበር ደድንቆ ተኮይኑ ነሽነሽ ጥራይ። ኣቦይ ተኣሲሩሉ ሓደ ግዜ ከምኣ ኢሉ፣ እንደ ኣቦ ተኣሲሩ እንተኮይነ መዋፅኦ ፍጠረሎም። ብድሕሪ ከምኣ ኢሉ ዝዛረብ ግን ንህዝባዊ ግንባር ኣይተንከፋን። ኣብ ካልኦት ተመሪዓ ሞኒካ ተዓረቃ ሰብኣያ ከምኡ ጥራይ በል ነሽንሽተይ። ኣብ ተገሽካ መዓሪ ፈሊጥካዮ ኣለኻ። በል ወላ ንኻ ንዓኻ ክትቆርፀኒ ኢለ ክብል እየ ገለ ዓርከይ ብዝነስ ቦይፍሬንደይ ወላ ካልእ ክኽልም እየ ፅባሕ ቡንዳ ሰተና። ቁርፅ ኣቢልካ ሞኒካ ተዓረቃ ትብል ከምኡ ጥራይ በል። ብሕም ከይትብል ነገር። ሕጂ እስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ጽቐጥ፣ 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 እወ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት እስኺ ብልበይ ተወቂጥኪ። ጽቐጥ። ኣነ ጽቐጥ። ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣኣቱ ኣለኹ። ኣቲ ናተይ ባድመ፣ ብፍላይ ኣሜን። ኣብ መትከላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራስያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ከም ቻርሊ ኣብ ትዊተር 24 ሰዓት ዲፈንድ ክገብረልኪ። ንርገጽ። እመን ከም ባህላዊ ጉዳያት ደርፍታት እንዳምጻኹ ከሳዕስዓኪ። ኣኽለና ዶ ባድመ መዓረይ? ተወደብ ድያ እታ ሳዕስዒት፣ ተወደብ ድያ? ተወደብዋ። ሕማቕ ሓሳብ ክመፀኒ እንከሎ ካብ ርእሰይ ከውፅኦ እየ ዝፍትን። ወይ ክርስቶስ ከምዚ እኮ እዩ ዝሓስብ ብዛዕባይ ገለ ዝብል ነገር የለን ኣብ ርእሰይ። ብዝተኻእለኒ መጠን ንዓይ ንነብሰይ መጀመርያ፣ ደሓር ከዓ ንኣብ ከባቢይ ዘሎ ሰብ ኩሉ ከም ፅቡቕ ምምናይ ብዝተኻእለካ መጠን ናቶም ሓጎስ ሰለብሬት ምግባር፣ ኢንጆይ ምግባር። ከምዚ ቀስ ብቐስ ዝተምሃርክዎ ነገር እዩ ቶሚ። እዚ ከዓ ንሰብ ኢለ ዘይኮንኩ መጀመርታ ንነብሰይ ኢለ። በዚ ዘትዛረብዮ ዘለኺ ዘረባ ከም ዘለታ መጽሓፍ ቅዱስ። ኣብ ቅድሚ ኣምላኽ። በቃ፣ ሓጢኣት ክትገብር እንተዘይደሊኻሲ፣ ንብጻይካ ከም ነብስኻ ተፍቂርካዮ ተወዲኡ እቲ ሕጊ። ሕጊ ናይ ሓድሽ ኪዳን እውን ንሱ እዩ። ተወዲኣ እዩ ሕጊ ማለት እዩ። በቃ፣ ንብጻይካ ከም ነብስኻ እንተ ደኣ ኣፍቂርካዮ፣ ነብስኻ ኣፍቂርካ ኣለኻ፣ ብጻይካ ኣፍቂርካ ኣለኻ፣ ንብጻይካ ተፍቂርካዮ፣ ሕማቕ ኣይትሓስብን ኢኻ፣ ብዙ ዝሙት፣ ኣይትሕስዎን ኢኻ፣ ኣይትሰርቅን ኢኻ። ዝበሃሉ ብምሉኦም እቶም ኣብኡ ዘለዉ ነገራት ይለዓል እዩ ካብኡ። ስለዚ መፈጸምታ ናይ ሕጊሲ ፍቕሪ እንድያ፣ መእሰሪ ናይ ኩሉ ክሳብ። እዋ። መፈጸምታ ናይ ሕጊ ኸኣ ንብጻይካ ከም ነብስኻ ምፍቃር። በቃ፣ ኣነ ኸኣ ንዓይ ክጥዕመኒ ኢለስ፣ በቃ፣ ምሽ ኣእምሮይ ስኒ ንኽትነብሮ ጥዑም ዝኾነ ቦታ እዩ ገይረዮ ባዕለይ፣ በብቑሩብ ማለት እዩ። ዝኾነ ሕማቕ ሓሳብ ክመጸኒ ከሎ፣ ብዛዕባ ሰብ ይኹን ዋላ ብዛዕባ ነብስና፣ ምሻሉ ሪጀክት እየ ዝገብሮ። ናብ ከምዚ ናብ ፖዚቲቭ ይቕይሮ ማለት እዩ። ኖ፣ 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 እዚ ትኽክል ኣይኮነን። ገለ ምሻሉ። መልሲ እዚኣ እያ በቃ ትፈትዎ። ኣብ ፍቕሪ ኣእቲኻኒ፣ በቃ፣ ኣብ ፍቕሪ እንድኻ ኣእቲኻኒ፣ ሕቶ ፍቕርኻ ተቐቢለ፣ ሕርያኻ ሓርየ፣ ዝበልካኒ ኮይነ፣ ማዕጾ ልበይ ኣርሕየ፣ እቲ ንሓያሎ ጎንበለ ብቕቕ ዘበልክዎ፣ ንዓኻ እንድየ ዝመጠኽዎ፣ ንጸጋዊ ህይወተይ ጠምጠም ክጸጽዎ። በል ኣይምሰልካ ገለ ዘይውንን፣ ጥራሽ ነገርኩ ንዓኻ ዝኸውን፣ ካልእ ተተረፈ፣ ፍቕርለ ዝዓበ፣ ኣብ ማዕሙቕ ልበይ፣ ኣብ ልበይ ዘነበ። ራህርህለይ እሞ፣ እንታይ እየ ተጋግየ? ከሐጉሰካ ክብል ኣቐይመካ ድየ? ዶስ ገጸ በረኸተይ እዩ ገጸ ኣና ንዓይ ኣቐይምክኒ። ብዝኾነ ቅባጹ ክተስምዓኒ ከምቲ ዝሓለፈ ጠሊምካ ኣይትጥለመኒ። ሸላ ማለት ወርቂ ሰንሰለት የኔ ልጅ። So much, yeah, ትባገለ ግበር። Hey, yo, yo. ኣነ yo, yo, ዘረባ የብለይን፣ ያ። ሓደ ዘረባ፣ ያ፣ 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 ያ። Yeah, man, yeah, man. Thank you, thank you, thank you, thank you. ትባኪኖ በዚ ኣጋጣሚ ተመርዖ። ብቐዳማይ ምስ ኣብርሃም ተዘራሪብና ነርና ኢና፣ ግን ናትካ ሕጂ ካብ ናይዚኦም ቁሩብ ክስታይ ትኸውን። ደረጃኦም ማለትስ ቦታኦም በበይኑ እዩ። ትረዲኻኒ? ኣደ ምስ ሰበይትኻ ክትወዳደር ኣይትኽእልን እያ፣ ሰበይትኻ ካብ ምስ ኣዴኻ ክትወዳደር ኣይትኽእልን። ምኽንያቱ ስርሐን ደረጃአን በበይኑ ስለ ዝኾነ። እቲኣ ንዓኻ ኣዕብያትካ እያ፣ እቲኣ ኸኣ ደቅኻ እያ ተዕቢ ዘላ። ትረዲኻኒ? ዋላስ ኣብ ዝኾነ ሰዓት ካብ ክልቲኤን ንሓዴና ቅድም ተትበሃል ከ እዩ ትሕቶ እኮ። ኢምፖሲብል ሕቶ እዩ ከም ሕጂ ክብለካ ክትሕተት ከማን ኣይግባእን እዩ ማለት እዩ። እታ ሕቶ ከማይ ኣይኮንኩን ኣለኹ፣ ከምኡ ይሕተትን ክኸውን ይኽእል እዩ። ንኣብነት ኣብ ሓደ እዋን ምስ ሰበይትኻ ምስ ኣዴኻን ትቕመጠሉ ዝነበርካ እዋን እኮ ወርጸጸት ክንብል ተደሊና ሲ ኣደ ሓንቲ እያ። ሰበይቲ ፈቲሕካ ካልእ ሰበይቲ ከተምጽእ ትኽእል ኢኻ። ማለት ኣብ ሪያሊቲ ዘሎ እዩ። ኣደ ግን ሓንቲ እያ። እታ ትወሃበካ ኣደስ ሓንቲ እያ። ወርጸጸጽ ክንብል ተደሊና ማለት እዩ። ሕጂ ናብ ከምኡ ግን ክንኣቱ ይደሊ። በቲ ጥዑይ እስከ ንርኣዮ። በቲ ጥዑይ ዓይኒ እንተሪኢኻ ከምዛ ዝብለካ እዩ። ኣነ ሕጂ በዓል ሓዳር እየ። እቲ ዓብያትኒ፣ ኣደ ዕብያትኒ፣ ሰበይተይ ከኣ ደቀይ ተዕብላ። ሕጂ በቦተአን ኣለወን፣ ደደረጅአን ኣለወን። ተረዲኣኒ? እቲኣ ነታይ ትቕድማ፣ እቲኣ ነታይ ትቕድማ፣ ከምታ ዝበላ ማለት እዩ እቶም። ኖ፣ ኖ። ሕጂ ወላ ብቐዳይ ምስ ኣብርሃም ምስ ተዛረብና እንታይ ኢለኒ? እዚ ናይ መጽሓፍ ቅዱስ ኣካይዳ እዩ። እንድሕር ንዓይ ትቃወሙኒ ኣለኹም ኮይንኩም፣ ምስ መጽሓፍ ቅዱስ ትቃወሙ ኣለኹም ማለት እዩ ኢልኒ። ኦኬ፣ ብኣ ንዕጸዋ ኢለ። ተረዲኣኒ? ሕጅስ ቦተአን ኣዴኻ ዶ ትቕድም ከምዚ እንድሕር ክትብል ጀሚርካሲ ክንፈላሰፍ ኢና። ወይ ናብቲ ጉድለታት ኢና ክንኣቱ። ብጽቡቕ ዓይኒ እንድሕር ጠሚትና ግን ደደረጀአንን በቦተትን ከክብረንን ኣለዎ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቖዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ! የማነ! ሄሎ። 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 ንምንታይ ግን ከምኡ ትገብር? ውሽጠይ ዳ ፈለጥካያ ንዓኻ ክደሊ ኮለል እናበልኩ። ንዓይ ርኢኻ ትሕባእ ነይርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻ ኣለካ። ኣነ ኸኣ መጻኢኻ ገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ። ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓው። ንሄለን ኣፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታት ይገልጸላ ንሄለን። ፈትወኪ የፍቅረኪ የብል። ብልክዕ ካፍቅራ። 20 እንድሕር ኣቲኻ ዕድመ ታይም ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ ዝፈቐድዎ ኣራግጽ ዝውድኣ እንድሕር ኮይነ ጽባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢአይ ካብ 20 ዓመት ጓል መጻኢኣ ክትሓስብ ክትክእል ኣለዋ። ኣንዳ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። ኦፍ ኮርስ ብግባእ እዩ። እተን በላሕቲ ኣብ 20 ዕድሚኤን ኣብቲ ናይ 20ታት ኣብኡ እንዲ ሰብ ወዲ 21 ዓመት ንምንታይ ተግብር ኣለኻ? ገዛ ተዓፂኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ ይብሉኻ። ኣብ 23 ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወፅእ ትፈልጠሉ እዩ። So like ኣነ 20 ኦኬ 20 ገይረ ኣለኹ፣ ክለብ ከይደ ኣይከይድኒ፣ እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ፣ ስድራይ ከዓ ግዜ ኣለኒ። ኣብ ዝረኸብኩሉ ቤተክርስትያን ንኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ንኸምታ ንኸይከይድ መርሐኒ ኣሎ። ኦፍ ኮርስ ይዘናጋዕ ምስ መሓዙተይ፣ ይፃወት፣ ይዕልል እየ፣ ሚውዚየም ይኸይድ እየ፣ ካልእ እውን ይገብር እየ። ግን ምሽ ከምዚ ፈቐዶ ከይድካ ዘይኮነስ ሃዲእካ ትሓስበሉ፣ ነንሕድካ እንታይ ንገብር ኣለና፣ ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። So ቆሪሱ ዝመጸካ ተመሃራይን ቆልዓን ካይቆረሰካ ከይቆረሰ ዝመጸን ተመሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተመሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ ትክክል፣ ጽቡቕ ኣለኻ ወዲ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ኣቦኡ ኣሐንቂቕዎ ኣጆኻ ዝወደይ ኣጆኻ ዳሕራይ ክንራኸብ ኢና። ኣቦኡ ንሱ ኸዓ ኣብ ቤት ትምህርቲ ክመጽእ ከሎ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። እቲ ሕቶ ክንኣቱ ከለና ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። ምዕሩይ ኣይኮነን ማለት ኣይኮነ። ኣተዓባብያ ዝበደሎ። መምፂኻ ሚት ኤንድ ቦንድ ኣይኮንናን ንሕና። ቦ ጥራይ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ ዓጽመ ስጋ፣ ዓጽመ ስጋ ደኣ እሞ ምዝዕላል እንታይ ኣምጽኦ? እወ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እሞ ስጋን ሓመድን ምዝዕላል እንታይ ኣተሓሓዞ? ኣዝማድ ዶ ኣይኮንናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት እዩ፣ ተሓኪያ እንድሕር ተኺልና ጓላ ናብኡ ክንኣቱ ተኾንና ዋድሕ ማለት እዩ። ጓል ሰብ ፈጊኤ እየ መፅኤ ዘለኹ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መፂኻ። መዓቦ ከምኡ ኣይኮነን ያ፣ መራሩ ዶ ኣይኮንናን ንሕና፣ ጀምዓ ዶ ኣይኮንናን? ፈጊኤ እያ ኣለኹ፣ ፈጊኤ እያ ክብለኩም ከለኹ ኸዓ እንታይ ፈጊኤ እያ? ኣንታ ዓረጉ በቲ ናቶም ቋንቋ ፈጊኤ እያ ማለት ኣጥኒሰ እያ ማለት። ተወርጢጥለ እዩ። ወይ ጉዳም! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለያ በለ። ኣንተ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ፣ ጉዳይካ ጠቕሊሉ እንዲ ደይበርሃለይ፣ ብላዕ እሞ የዕርፍ። ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ፣ ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ! ለዚምና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም እወ። በርሄ። ቋይቋ! ኣንታ ዋይ! ዋይ! Let me tell you something። ሓፍተይ ጽብቕቲ፣ ሓወይ ጅግና። ሕጂ ብድድ ዕዳ ድዩ ዘይክፈል? ኣነ ክገርመኩም፣ ኣብዚ ዝሓለፈ ናይ ፖለቲካ ዕግርግር፣ ኣብዚ ኩሉ ተንኮል ደቂ ሰብ፣ 420,000፣ 420,000 ክሮነር፣ 420,000፣ ፍርቂ ሚልዮን ናይዚ ዓዲ ብለኩም ኣለኹ። 420,000 ክሮነር ዕዳ ከፊለ ኣነ ኣብዚ ዝሓለፈ 5 ዓመት ማለት እዩ። በዚ ናይ ሚድያ ቪድዮታተይ ተተርጒሙ ብቤት ፍርዲ ዝተኸሰስክዎ ማለት እዩ። ካብ ሰባት ልቓሕ፣ ካብ መንግስቲ ልቓሕ፣ ካብ ገለ ልቓሕ፣ ስቲል በብሓንቲ ዕዳ ይኸፍል ኣለኹ ማለት እዩ። ስቲል ክሳብ ሕጂ ግን ከፊለዮ ዳርጋ 95% ከፊለ ወዲአዮ። ዕዳ ክፈል እየ ዝብለኩም ዘሎ፣ ዕዳ ይኽፈል እዩ። ሽግር ይሓልፍ እዩ፣ ጸገም ይሓልፍ እዩ። ንስኺ እንድሕር ጥዕናኺ ተጎዲእኪ፣ ንስኻ እንድሕር ሞራልካ ተሰይሩ፣ ንስኻ እንድሕር ዳ ኢድካ ሂብካ ግን ደን ደን። እስኻ እንድሕር ጠፊእካ ኩሉ ነገር እዩ ዝጠፍእ። ንስኺ እንድሕር ደኣ ጥዕናኺ ሓሊኺ ሞራልኪ ከየውደቕኪ፣ ኣነ ጓል ኣምላኽ እየ፣ ኣነ ጓል ፈጣሪ እየ፣ ኣነ ኣብ ውሽጠይ ማግኔት ዝኾነ ሓይሊ ኣምላኽ ኣሎ። ንዓይ ከድንነኒ ዝኽእል፣ ብሕሉፈይ ክኸሰኒ ዝኽእል የለን። ከሳሲ ኣሕዋት ተደርብዩ። ንዓኹም ዝኸሰኩም ወላ ሓደ የለን። እግዚኣብሔር እንታይ ኢሉ? ነቲ ዝሓለፈ ሓጢኣትኩም ብምሉእ ኣብ ናይ ምርሳዕ ባሕሪ ይድርብዮ። ተመሊሰ ኸኣ ኣይዝክሮን እየ ዝብል። ኣብ ትንቢት ኢሳያስ ምዕራፍ 1 እንድሕር ኬድኩም ከኣኒ፣ እንታይ ይብል መጽሓፍ ቅዱስ ኣብ ትንቢት ኢሳያስ ካብ ምዕራፍ 1 ካብ ፍቕዲ 9 ውርድ እንድሕር ኢልኩም፣ ንዑ ናባይ ምጹ፣ ፊት ንፊት ኮፍ በሉ እሞ ምሳይ ተማጎቱ። እግዚኣብሔር ሲ ምሳይ ተማጎቱ ዝብል ኣምላኽ እዩ ዘለኩም። ፈጣሪ ምሳይ ተዘራረቡ፣ ምሳይ ተማጎቱ፣ ሓጢኣትኩም ከም ጁኽ እንተቀይሐ ከም በረድ ከጻዕድዎ እየ ይብል ኣብ ትንቢት ኢሳያስ ምዕራፍ 1። ሓጢኣትኩም ከም ጁኽ፣ በቃ ከምዚ ከብዲ ዶ ርኢኹም? እዛ ከብዲ በጊዕ ምስ ተሓረደት ከብዲ እንታይ ይመስል? እቲ ደም ረኣይዎ፣ ጸሊም። ጁኽ ዋላ እንተመሰለሲ፣ ሓጢኣትኩም ከም ጁኽ እኳ እንተቀይሐ ከም በረድ ከጻዕድዎ እየ። ስለዚ ናባይ ንዑ፣ ምሳይ ተማጎቱ፣ ምሳይ ተኸራኸሩ፣ ምሳይ ተዘራረቡ። ሓጢኣትኩም ከም ጁኽ እንተቀይሐ ከም በረድ ከጻዕድዎ እየ፣ ክሕድሰኩም እየ። ኣብ ህይወትኩም ሓድሽ ፈልሲ፣ ካብ መዓልቲ ናብ መዓልቲ ሓድሽ ፈልሲ። ኩሉ ግዜ ኣምላኽ በረኸት ኣለዎ ኣብ ህይወትኩም። እስኹም ብሉጻት ኢኹም። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ፣ ናይ ብሓቂ መቐረት እዩ። እስከ በል፣ ጣቕዒት፣ ጣቕዒት እስከ፣ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ፣ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ። ብዝኾነ ቆጻሪት ከኣ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ደንጊያ? ሎም መዓልቲ ንመጠረሽታ ግዜ ክትጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ደንጊያትኒ ክትመጽእ፣ 5 ደቂቕ ከማን ደንጊያ ተመጽያ። ተሲኤ ረጊጸያ ሰላም ከይበልኳ ክወጽእ ኢለ እየ መጽየ። ኣይ፣ ንዓባ ግደፍ፣ ምጽእ ምስ በለት፣ ወይ፣ ዌልካም። እንታይ ደኣ ታክሲ ድያ ደንጊያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ደንጊያ ድያ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞም ኩለን ኣብ ልዕሊ ኣፍቃሪትካ ክትውስነን ዝሓሰብካየን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየን። በዚ እሞ እንታይ ደገርም ኣለኪ? ማለትስ ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ ኣይኮነን ዶ ገጹ፣ ወላ እውን ስሙ እንተኾነ፣ ወላ መኽሱ እንተጋጠመኒ፣ ብልሳነይ ከይድምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። እንታይ እዩ ዝገሪምኒ ዘሎ? ብጣዕሚ። ሰለስተ ግዜ ብሓደ ድምጺ፣ ኣብ ሓደ ቴምፖ፣ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ምስ እልፊ ገበነኛታት ክትጓየዪ ሓንቲ መዓልቲ ዶ ረጊእኺ ኣዕሊልክኒ ትፈልጢ ኢኺ? ኣብ ከባቢ ምህላውኪ ግን የስተማቕሮ እየ። 2 ዓመት እየን። ጠምጠም ኢለየን ክመጸኪ እየ። ነዚ ስኳላ ከም መበላዓ ቆሎ ትቑሕሚ ኣለኺ ምሽ? ግድን፣ ከምዛ ንስኺ ነዞም ናይ ከተማ ሰረቕቲ ሓሓኒቕኪ ኣብ ሸላ ትድርግምዮም ዘለኺ ልክዕ ኣማያ። ዋ! ብልዒ በሊ። ኣለኹ። ነህምያ ሓፍተይ፣ ሓደ ነገር ግን ኣሎ። ሓደራኺ ክትበሊ። እንታይ? ብዛዕባ ባባ እዩ። ይፈልጥ እየ፣ ስራሕ ዕረፍቲ ዝህብ ከም ዘይኮነ። ግን ኣብታ ግዜ ዝረኸብክላ ንገዛ እናኸድኪ ኣዕልልዮ። ትፈልጢ ኢኺ፣ ኣብ ውሽጡ ማዕረ ክንደይ ጾር ተሰኪሙ ይጓዓዝ ከም ዘሎ፣ ምስ ናተይ ምፍላይ ተደሚሩ ኸኣ። እዚ ደኣ እሞ እንታይ ለበዋ ኣድልይዎ? ንዓይ እውን ከቦ እዩ። ኣብ ግዜ ሽግረይን ጸገመይን ኣብ ጎነይ ኮይኑ ተስፋ ዘስነቐኒ ከማን። እወ፣ ለበዋ ከም ዘየድልየኪ ይፈልጥ እየ። ከዘኻኽረኪ ስለ ዘለኒ ጥራሕ እየ። ኣህ፣ ቅሰኒ። ንስኺ ረጊእኺ ጉዳይ ትምህርትኺ መገሻኺ ጥራይ ግበሪ። ልዕሊ ዝኾነ፣ እዚ ድሕሪ ክንደይ ቃልሲ፣ ነዊሕ ዓመታት ዝገደፎ መስተ፣ ድሕረይ ከይምለሶ ሓልውዮ ኢኺ። እዚ ምስኪን ኣቦይ ብህይወት ክጸንሓለይ እየ ዝደሊ። መስተ? እንታይ፣ ንስኺ ስለ ዝተፈለኽዮ ጥራይ ክምለሶ ይኽእል? እሞ ኸኣ ምስ ዘለዎ ናይ ጥዕና ጸገም? ገለ ሽግር እንተጋጢምዎ፣ ምስ ናተይ ዘይምህላው ኣመሳሚሱ ክምለሶ ይኽእል እዩ። ልዕሊ ዓቕሙ ዝኾነ ጸገም ከጋጥሞ ከሎ፣ መስተ ኣመና እዩ ዘብዝሕ። ኣይትሰከፊ። ንስኺ ርግእ ኢልኪ ሓንጎልኪ ኣቕሲንኪ ጉዳይ መገሻኽን ትምህርትኽን ግበሪ። ጾርኪ ጾረይ ራህዋ ሓፍተይ። ይኣምነለይ። ተለንትነ ህብያ ሓፍተይ። እዋ። እቲኣ ቆልዓ ዝመተት እሳ ዳ ዝፈልጣ ኮይና ጸኒሓ። እዛ ዳሕረይቲ ይነተካ እምበር ከምዚ ብዕራይ ተኳል ትርኢቱ። እንታይ ተገይራቶ ሓሪድዋ? እንታይ ተገይራቶ ከም ገይርዋ? በየነ ብዕራይ። እስኪ ኣይገርመካን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ ሞይቱ ክትብልዎ ዝቐነኹም እሳ ደንጊጻትኒ። እሳ ደንጊጻትኒ፣ እሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ፣ ኣብዚኣ ኣምጺኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልታታ ኮይና ጸኒሓ። ኣይገርመኩም? መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕልን ሸቂልና ደይንብዕልን እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለ። እንታይ ክዛረብ ታብሉ ሓሊፈ? እንታይ ክንዛረብ ታብሉ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።